ኤርትራ ነቲ ብወገን ኢትዮጵያ ናብኣ ዝቐንዐ ናብ ኲናት እውን ከምርሕ እዩ ዝብል ስግኣታት የሕዲሩ ዘሎ ተደጋጋሚ መግለጺታት ናይ ቀይሕ ባሕርን ምፍርራሕን ኣመልኪታ ግብረ መልሲ ሂባ። ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ዕላዊ ናይ ቅድም ትዊተር ናይ ሕጂ ኤክስ ሕሳቡ ገይሩ ዘርጊሕዎ ኣብ ዘሎ ጽሑፍ፣ ንሰልፊ ብልጽግና ከምቲ ልሙድ ሰልፊ ፖቴምኪን ኢሉ ብምግላጽ፣ እቲ ፖለቲካዊ ተጋራጫዊ መግለጺታቱ ዶብ ዘይብሉ እዩ ብምባል ገሊጽዎ። የማነ ገብረ መስቀል ኣብ ግብረ መልሱ ቀጺሉ፣ ኣብ ዝሓለፈ ሰሙን ሰልፊ ብልጽግና ዋዕላ ጣና ብምትእንጋድ ዞባዊ ሰላምን ምርግጋእን ኣመልኪቱ ክዝቲ እዩ ተሰሚዑ። ይኹን እምበር ኣብ ተመሳሳሊ እዋን ሓለቓ ስታፍ ናይታ ሃገርን ላዕለዎት ወተሃደራውያን መራሕትን ኣብ ልዕሊ ኤርትራ ዝቐንዐ ናይ ውግእ ኣጀንዳ ዝሓዘ መግለጺታቶም ክቕጽልዎ እዮም ተራእዮም ዘለዉ። ኣብ ካልእ ናይ ሰልፊ ብልጽግና ገጽ ድማ ነገሩ ብላዕ ዘይበልዎስ ጽብሑለይ በለ ብዝመስል መልክዕ 1.5 ቢልዮን ዶላር ዝውድእ መንገዲ ባቡር ናብ ወደባት ቀይሕ ባሕሪ፣ ባጽዕ፣ ዓሰብን ታጁራን ክንሰርሕ ኢና ኢሎም። ናይ ሰልፊ ብልጽግና ዝተገራጨወ መርገጽን ዝተገራጨወ መግለጺታትን ፖለቲካዊ መርገጽን ግን ምስ ፖሊሲ ዞባዊ ሰላምን ምትሕብባርን ዝኾነ ዘተሓሕዝ የብሉን። ፖሊሲ ዞባዊ ሰላምን ምትሕብባርን ኣብ ኣህጉራዊ ሕግታትን ክብርታትን ከምኡ ድማ ዞባዊ ሓድነትን ልኡላውነትን ሃገራት ኣብ ምኽባር ዝተመርኮሰ እዩ። እዚ ተጋራጫዊ ፖለቲካዊ መግለጺታት እንዳሃብካ ዝግበር ፖለቲካዊ ጎስጓስ ግን ንዞባዊ ሰላም፣ ምርግጋእን ምትሕብባርን ጥዕና ዘለዎ ኣጀንዳ ኣይኮነን። እኳ ደኣ ነቲ ሓድሽ ግጭት ዘይደልን ዘይግብኦን ቀርኒ ኣፍሪቃ ሓድሽ ሓደገኛ ግጭት ከምጻሉ ዝኽእል እዩ ብምባል ግብረ መልሲ ሂቡ ኣሎ። ኣብ ኢትዮጵያ ኣብ ስልጣን ዘሎ ሰልፊ ብልጽግና ብጉድለት ስነ ምግባርን ካልእን ኣብ መላእ እታ ሃገር ካብ ዝርከቡ መራሕቲ ናይቲ ውድብ ኣብ ልዕሊ ኣስታት 8,000 ስጉምቲ ከም ዝወሰደ ኣፍሊጡ። ምክትል ፕሬዚደንት እቲ ሰልፊ ኣደም ፈራሕ ነዚ ዝበለ ኮሚተ ፈጸምቲ ስራሕ እቲ ውድብ ኣብ ዘካየደ ኣኼባ ንዘሕለፎም ውሳነታት ኣመልኪቱ ኣብ ዝሃቦ መብርሂ እዩ። ኣደም ፈራሕ ሰልፊ ብልጽግና ኣብ ዝሓለፈ 3-4 ኣዋርሕ ነቲ ውድብ ኣብ ምድልዳል ክስራሕ ከም ዝጸንሐ ብምግላጽ፣ በቲ ዝተገብረ ዘተን ገምጋምን ከኣ ነቶም ኣፍልጦ ዝግብኦም ኣፍልጦ ተዋሂቡ ኣሎ፣ ነቶም ድኽም ዝበሉ ከኣ ግቡእ ናይ መእረምታ ስጉምቲ ከም ዝተወስደሎም ኣብሪሁ። ብፍላይ ኣብ ልዕሊ 8,613 ኣመራርሓ ብጸገማት ስነ ምግባር ናይ ምእራም ስጉምቲ ተወሲድዎም ኣሎ ኢሉ። ነቲ ስጉምቲ ዝበሎ ከብርህ እንከሎ ከኣ ካብ ሓላፍነት ምስንባትን ምቅይያር ሓላፍነትን ከም ዝርከቦ ሓቢሩ። እዚ ከምዚ ኢሉ እንከሎ ድማ ሰልፊ ብልጽግና ድሕሪ ዘካየዶ ኣኼባ ፈጻሚት ስራሕ ኣብ ልዕሊ ኣሽሓት ኣባላቱ ስጉምቲ ከም ዝወሰደ ድሕሪ ምግላጹ ኣብ ዝተፈላለያ ክልላት ኣብ ዝርከቡ ሓለፍቲ ምልውዋጥ ይረአ ኣሎ። ኣብ ዝሓለፈ መዓልታት ምስቲ ውሳነ ዝተሓሓዝ ብዝመስል ኣብ ዝተፈላለየ ክልላት ምቅይያራት ተራእዩ እዩ። ንኣብነት ኣብ ክልል ኣምሓራ ሓለፍቲ ክልል ካብ ሓላፍነቶም ተኣልዮም ብኻልእ ክትክኡ እንከለዉ፣ ገለ ከኣ ካብ ዝነበርዎ ሓላፍነት ተኣልዮም ናብ ካልእ ክልላት ከም ዝተመደቡ ይግለጽ ኣሎ። ርእሰ ምምሕዳር ክልል ኣምሓራ ኣረጋ ከበደ፣ እቶም ዝተሸሙ ሓደሽቲ ሓለፍቲ ናይ ምምራሕ ዓቕሞም፣ ናይ ስራሕ ልማዶም፣ ስነ ምግባሮምን ደረጃ ትምህርቶምን ኣብ ግምት ኣትዩ እቲ ሓላፍነት ከም ዝተዋህቦም ጠቒሱ። እቲ ርእሰ ምምሕዳር ካብ ዝሸሞም 35 ሓደሽቲ ሓለፍቲ፣ እቶም ሸውዓተ ኣማኸርቱ ከም ዝነበሩ እቲ ክልል ብመንገዲ ቤት ጽሕፈት ርክባት እቲ ክልል ብዘውጽኦ መግለጺ ኣብሪሁ ኣሎ። ኣብ ክልል ደቡባዊ ምዕራብ እውን ብመሰረት ካብ ቤት ምኽሪ ውድብ ብልጽግና ብዝተዋህበ መምርሒ ካብ ዝለዓለ ክሳብ ታሕተዋይ ጽፍሒ ኣብ ዝርከቡ መራሕቲ ናይ ገምጋምን ምምዛንን መድረኻት ከም ዝተኻየዱ እቲ ክልል ገሊጹ። በዚ መሰረት ከኣ ኣብታ ክልል ሓደሽቲ ሽመታት ከም ዝወሃብን ምቅያር ናይ ሓለፍቲ ከም ዝተገብረን እውን ተገሊጹ ኣሎ። ኣብቲ ክልል ቁጽሪ ናይቶም ሓደሽቲ ዝተሸሙን ካብ ሓደ ቦታ ናብ ካልእ ቦታ ዝተቐየሩ 15 ከም ዝኾነ እውን ተሓቢሩ። ኣብ ክልላዊ መንግስቲ ጋምቤላ እውን ብመሰረት እቲ ዝተዋህበ መምርሒ 66 ሓደሽቲ ሽመትን ምቅያር ቦታን ተኻይዱ ኣሎ። ኣብ ክልል ደቡብ ኢትዮጵያ እውን ብተመሳሳሊ ኣብ 11 ቤት ጽሕፈታት ሓደሽቲ ሓለፍቲ ከም ዝተመደቡን ናይ ሓለፍቲ ምቅይያር ከም ዝተገብረን፣ እቶም ዝተረፉ ሓለፍቲ ግን ኣብ ዝነበርዎ ሓላፍነት ክቕጽሉ ከም ዝተወሰነ ተሓቢሩ እዩ ዝርከብ። እቲ ምቅይያር ናይ ሓለፍቲ እቲ ኣብ ነፍሲ ወከፍ 5 ዓመት ዝካየድ ሃገራዊ ምርጫ ክካየድ 7 ኣዋርሕ ምስ ተረፎ እዩ ዝካየድ ዘሎ። ምክትል ፕሬዚደንት ብልጽግና ኣደም ፈራሕ፣ እቲ ኣብ ዝተፈላለያ ክልላት ዝካየድ ዘሎ ለውጢ ናይ ሓለፍቲ ንቐጻሊ እውን ብሰፊሑ ክካየድ ምዃኑ ሓቢሩ። ሃገረ ካሜሮን ኣብ ዘካየደቶ ምርጫ እቲ ንልዕሊ 43 ዓመታት መሪሕዋ ዘሎ ወዲ 92 ዓመት ፖል ቢያ ንሻምናይ እብረ ተዓዊቱ ዕድመን ጥዕናን እንተሂብዎ ድማ ንዝመጽእ 7 ዓመታት ክመርሓ ምዃኑ ተገሊጹ። በዚ ሕጂ ዘለዎ ዕድመ ኸኣ ኣብ ዓለም እቲ ዝሸምገለ መራሒ ሃገር ኮይኑ ኣሎ። ኣብዚ እዋን ወዲ 92 ዓመት ዘሎ ፖል ቢያ ኣብ መድረኽ ወፂኡ ኮነ ብቐጥታ ንጋዜጠኛታት ቃሉ ክህብ ዘይረአ ኮይኑ ብዘለዎ ጥዕናዊ ጸገማት ድማ ኣብ ዝሓለፈ ዓመታት ኣብ ስዊዘርላንድ ተቐሚጡ እንከሎ እዩ ንካሜሮን ክመርሓ ዝጸንሐ። ብዙሓት ከኣ ፖል ቢያ ንሽሙ እዩ ዝምረጽ ዘሎ እምበር እቲ ቀንዲ ዝመርሓ ዘሎ ወዲ እዩ ዝብል ዘረባታት ከጋውሑ ተራእዮም እዮም። ኣብዚ ሕጂ ተገይሩ ዘሎ ምርጫ ኸኣ ቤት ምኽሪ ቅዋም እቲ ሃገር ኣብ ዝሃቦ ሓበሬታ ቀንዲ መቐናቕንቱ ንፖል ቢያ ዝነበረ ዒሳ ቹቾሪማ ባካሪ 35.2 ሚእታዊት ረኺቡ ክብል እንከሎ ወዲ 92 ዓመት ፖል ቢያ ድማ 53.7 ሚእታዊት ድምፂ ረኺቡ እዩ ኢሉ። ይኹን እምበር እቲ መቐናቕንቱ ድምፂ ተሰሪቕኒ እቲ ዕዉት ፖል ቢያ ዘይኮነስ ኣነ እየ ክብል ተዛሪቡ እዩ። ብዙሓት ተቃወምቲ ናይ ፖል ቢያ እውን ዕዉት ዒሳ ቹቸሪማ እዩ ነይሩ ብምባል ይዛረቡ ኣለዉ። እቲ ንዝሓለፈ 43 ዓመታት ኣብ ስልጣን ዝጸንሐ ፖል ቢያ በዚ ሕጂ ተዓዊትሉ ዘሎ ምርጫ ኣገራሚ ብዝኾነ መልክዕ ነታ ሃገር ንሻምናይ እብረ ክመርሓ እዩ። ኣብ ካሜሮን ሓደ እብረ ዘመነ ስልጣን ፕሬዚደንት 7 ዓመታት ኮይኑ ፖል ቢያ ኸኣ ዕድመ እንድሕር ሂብዎ ክሳብ ወዲ 99 ዓመት ዝኸውን ነታ ሃገር ክመርሓ እዩ ማለት እዩ። እቲ ሕጂ ዘገርም ዘሎ ግን ንምንታይ ንነዊሕ ዓመታት ኣብ ስልጣን ክጸንሕ ደልዩ ዝብል ጥራይ ዘይኮነ እቲ ዝኽተሎ ኣገባብ ምሕደራ እዩ። ንሱ ብሰንኪ ዘለዎ ጥዕናዊ ጸገማት ከምኡ ድማ ምጥፋእ ዕድመ ዝበዝሕ ግዜኡ ከምቲ ኣቐዲሙ ዝተገለጸ ኣብ ወጻኢ እዩ ዘሕልፎ። ብፍላይ ከኣ ኣብቲ ኣብ ጀኔቫ ኣብ ገማግም ቀላይ ዝተሰርሐ ኢንተርኮንቲነንታል ሆቴል ዝበሃል ምዕሩግ ዝኾነ ሆቴል እዩ ግዜኡ ዘሕልፎ። በዚ እዮም ከኣ ብዙሓት ፖል ቢያ ንሽሙ እዩ ተመሪጹ እምበር እቲ ውሳነታት ብኻልኦት እዩ ዝውሰድ፣ ወዱ ድማ ተራ ኣለዎ ዝብል ዘረባታት ክንዛሕ ዝጸንሐ። ፖል ቢያ ኣብ ስዊዘርላንድ ኣብ ዝቕመጠሉ እዋን ድማ ዝበዝሕ ውሳነታት ናይቲ ሃገር ብቐዳማይ ሚኒስተር ወይ ብቐንዲ እሙንን ጸሓፍን እቲ ፕሬዚደንት ዝኾነ ፈርዲናንድ ንጎህ እዩ ዝውሰድ። እቲ ፕሬዚደንት ኣብ ዝሓለፈ ዓመት ኣብ ነሓሰ ኣብ ፈረንሳ ኣብ ዝተኻየደ ዝኽሪ ምዝዛም ካልኣይ ኩናት ዓለም ኣብ መስከረም ከኣ ኣብ ዋዕላ ቻይና ኣፍሪቃ ተራእዩ ነይሩ እዩ። ካብኡ ግን ን6 ሰሙናት ካብ ዓይኒ ህዝብን ካሜራን ተሰዊሩ ሞይቱ እዩ ዝብል ወረ እውን ተናፊሱሉ ነይሩ እዩ። ኣብዚ ዓመት እውን እንተኾነ ቅድሚ ምርጫ ኣብ ዝነበረ ቁሩብ ሰሙናት ኣብ ጀኔቫ እዩ የሕሊፍዎ። እቲ ን43 ዓመታት ንካሜሮን ዝመርሓን ብሕጂ እውን ንዝቕጽሉ 7 ዓመታት ክመርሓ ተመሪጹ ዘሎ ፖል ቢያ ንካቢነ ሚኒስተራት ሳሕቲ እዩ ዝእክቦም። ናብ ህዝቢ ቀሪቡ መግለጺ ክህብ እውን ክንደይ ጸኒሑ እዩ ሓንሳብ ዝረአ። እዚ ኸኣ ንሸቶታት መንግስቱ ኣገባብ ኣመራርሕኡን ብዙሓት ብዓይኒ ነቐፌታ ክርእይዎ ደሪኽዎም እዩ። ንነዊሕ ዓመታት ከኣ ፖል ቢያ ዝመርሖ መንግስቲ ንዝተላዕሉ ተቃውሞታት ብሓይሊ ብምብታን ንዝነቕፍዎ ብምእሳርን እውን ይፍለጥ እዩ። እቲ ፕሬዚደንት ክሳብ ሕጂ ኣብ ስልጣን ክጸንሕ ዝሓገዞ ቀንዲ ረቋሒ እውን እዚ ምዃኑ እዩ ዝሕበር። ብጀካ እዚ ፖል ቢያ ኣብታ ብባህሊ ብቋንቋን ብዓሌታትን ዝተመቓቐለት ካሜሮን ኣብ ምሕባርን ደው ከም እትብል ኣብ ምግባርን ዓቢ ግደ ከም ዝተጻወተ ግን ይምጉስዎ እዮም። ፖል ቢያ ካብ መጀመርታ ኣትሒዙ ኣብታ ሃገር ዝነበረ ምክፍፋል ንምግታእ እውን ኣብ ቅርጸ መንግስቲ ንኹሉ ክፋል ሕብረተሰብ ዝሓቆፈ ከም ዝኸውን ብምግባሩ ኣብ ገለ እዋናት ብጽቡቕ ክለዓል ተራእዩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።